በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ዝጋራ አምላክ ይዝሕልኩም ነዚ ቻናልና ተኸታተልቲ ከመኒኹም ከመይ ቀኒኹም እንኳን ፅሕና ንመበል ሻምናይ ሰሙን ጾምና ሆሳና እኒሆ ብምኽንያት ጾም 40 ሰሙን መንፈሳዊ ድራማ ሒዝናልኩም እንመፅእ እኒሆ ድማ ናይ መጨረሻ መንፈሳዊ ድራማና ሒዝናልኩም መፂና ኣለና። زغربنا حواتنا حفتنا سلامي كم سامري حفتنا برهاني كم كسانته حفتنا عبي كم فانا بمخاني جمرنا كشانو فصم سنايت انفيت هنا لكم هوسائنا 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 لولد داوود هوسائنا لولد داوود هوسائنا لولد داوود هوسائنا لولد داوود كريالايسون سلام زغار املاك يزحلكن فتواتي كمي ولكن እንኳን ጽሕና ደሞን ሻምናይት ሰሙና ሆሳና እሽንም ባይ ኣብዚ ሓለፈ ደሞ ጽቡቅ ጌርክን አረዲኽናና ይኽን ጸጉየ ዝሕልክን ዝጋር አምላክ ፍትዋተይ እሽኒ እዚ ሒዝናያ ዘለና ናይ መጨረሻ ሰሙና ሆሳና ንእሽተን ክንተሓታተትና ሕዋተይ ሰናይ ጻንሒት ይኹነና እግዚአብሔር አምላክ ይመስገን አናዬ አናምን ይረንታል እሺ በላ ቢዘና ፈቀደና ምሽተ መረዳና አናዬ እዚህ እግዚአብሔር አምላክ ይመስገን ፋናዬ አሜን እንኳን ሀቢረ ብጽሕና ፋናዬ በላ ወዴና እንድና ሀብተን ሸመንተ ሰናብቲ ሆሳዕና ናይ መወዳእታ ጾምና እያ ብዛዕባ ሆሳዕና በላ መሃራና ፍትዋተይ እሽን ፍትዋተይ ከም ፋዳ አምላክ ካብታ ዝተማርኩ ንእሽተን ክፍትንዮም ሆሳና ሻምናይት ሰነትና ሆሳና ይበሃል። እዚ ስም ዝርከበሉ ምክንያት ኣተለስ ሰነት ዋዜማን ዝዝመር ጾም ድጓ ሆሳና ባርያም ናይ ሆሳና ቃል ብተደጋጋሚ እንዳተጠቀሰ ስለዝዝመር እዩ። እዚ ኻ ጎይታና መዳና ኢየሱስ ክርስቶስ እንዳተመስገነን እንዳተዘመረሉን ኣብ ልዕሊ ኣድግን ጸሓቢ ኣድግን ተወጢሑ ካብ ከባቢ ደብረ ዘይት ናብ ኢየሩሳሌም ከተማ ብክብሪ ዝኣተወሉ ኩነታት እንዳተረኸበ ስለዝዝመር ብምዃኑ ከምኡኻ ጎይታና መዳና ኢየሱስ ክርስቶስ ብጎይትነቱን ብክብሪ ብውዳሴን ብቅዳሴን ሆሳና ኣባርያም እናተባለሉ በኣፍ ዓበይትን ህፃውንትን ወላውን እማን ከይተረፉ ልሳን ኣውፅዮም እንዳመስገንዎ ኣብ ልዕሊ ኣድጊ ገልግላ ኣድጊ ተወጢሑና ኢየሩሳሌም ብምእታው ስለዝግለጽ እዩ። ማቴዎስ ምዕራፍ 21 ፈዳ 1 ሸብ 17 ሮሜ ምዕራፍ 1 ፈዳ 10 ሉቃስ ምዕራፍ 19 ፈዳ 29 ክሻብ 30 ዮሐንስ ምዕራፍ 12 ፈዳ 12 ክሻብ 15 ዘካርያስ ምዕራፍ 9 ፈዳ 13 ካልኣይ ነገሥት ምዕራፍ 9 ፈዳ 13 መዝሙር ዳዊት 117 ክሻብ 18 መዝሙር ዳዊት ምዕራፍ 25 ፈዳ 26 ኢሳይያስ 56 ፈዳ 7 እዚኣቶም ናይ መጽሓፍቲ ቅዱሳን ክፍልታት ብዛዕባ ሆሳና ዝተነገረ ትንቢት ተፈጻምነት ይነግሩና። ዮሐንስ ምዕራፍ 12 ፈዳ 15 ከምቲ ኣትጓት ጽዮን ኣይትፍርሂ እኒሆ ንጉሥኪ ኣብ ጻዕባ ኣድጊ ተወጢሑ ይመጽእ ኣሎ ተባሂሉ ከም ዝተጻሕፈ ኣምላኽና ጎይታና መድሓኒትና ኢየሱስ ክርስቶስ ኣብ ጻዕባ ኣድጊ ተወጢሑ መጸ። ጎይታና መድሓኒትና ኢየሱስ ክርስቶስ ቅድሚ ምጽኡ ብ1400 ዓመታት ኣቐዲሙ እግዚአብሔር ብእምነት አብርሃም ናይ ቃል ኪዳን ህዝቡ ዝገበሮም እስራኤላውያን ካብቲ ጽኑዕ ባርነት ተውፅኡ ብመዓልቲ ብደመና ለይቲ ብዓምደ ብርሃን እንዳመርሐ ኣብታ ናይ መራኸቢት ድንኳን ሓዲሩ ንሱ ንጉሶም ኮይኑ ንሶም ድማ ህዝቡ ኮይኖም ኣብቲ ምድረ በዳ እንዳመርሐ ናብ ናይ ተስፋ ምድሪ ምድረ ርስቲ ከነኣን ኣእተዎም። እስራኤላውያን ግና ምድራዊ ንጉስ ብምድላይ ንጉሶም እግዚአብሔር ብምግዳፍን ንእግዚአብሔር በደሉ ኣብ ምድሪ ብዘላ ናይ መንግስቱ መርአያን ኣብነትን ክኾኑ ዝመረጾም ህዝቢ ምድራዊ ንጉስ ደልዮም እቲ ምልኩዕ
ዝኾነ ሳኦል እስራኤል ዝመረጽዎ ምድራዊ ንጉስ ገዳማዊ ክብሪ ዘለዎ ንጉስ ኮይኑ ተረፈ። እግዚአብሔር ግና ካብዛ ዓለም ዘይኮነ ብሰብ ዝሰርሖ መመልክዒ ዘይመልክዐት ናይ ትሕትና መፍቀሪ ምስጋና ዝኾነ መንግስቲ ኮርእዮም ምእንቲ ካብ ሕዋቱ ዝንኣሰ በዓል በገና ዘመራይ ቅዱስ ዳዊት ወዲ እሰይ መሪጹ። ናይ ዳዊት መንግስቲ ዋላ እንተሓለፈት እግዚአብሔር ንዳዊት ካብ ፍረ ከርስኻ ኣብ ዝፋንካ ክቕመጥ እየ መዝሙር ዳዊት 132 ፍቕዲ 11 ዝበሎ ቃል ኪዳን ግና ኣይሓለፈን። ስለዚ ብኣምላኽነቱ ናይ ዘላለም ናይ ነገስታት ንጉስ ዝኾነ ወልደ እግዚአብሔር ኢየሱስ ክርስቶስ ካብ ዘርኢ ዳዊት ሰብ ምስኮነ ተስፋ ዳዊት ተፈጺሙ መለከታዊ ስልጣኑ ኣብ ናይ እግዚአብሔር ርኢና ዘሎ ወልደ እግዚአብሔር ዳዊት ዘሎ ወልደ እግዚአብሔር ወዲ ዳዊት ኮይኑ ትንቢት ተፈጺሙ። ስለዚ እዩኻ መልአኩ ቅዱስ ገብርኤል ኣደናይ ቅድስት ድንግል ማርያም ከበስራ ከሎ ካባኺ ዝውለድ ወዲ ልዑል እግዚአብሔር ክባል እዩ። እግዚአብሔር ኣምላኽ ድማ ዝፋን ኣቦ ዳዊት ዝፋን ክህቦ እዩ። ንሱ ኣብ ቤት ያዕቆብ ንዘላለም ክነግስ እዩ። መንግስትኻ መወዳእታ የብሉን ብባል ናይ ትንቢት ፍጻሜ ኣበሲሩ ወንጌል ሉቃስ ምዕራፍ 1 ፍቕዲ 26 ክሳብ 38 እሽም ሆሳዕና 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 ለወልደ ዳዊት ሆሳዕና ለወልደ ዳዊት ሆሳዕና ለወልደ ዳዊት ሆሳዕና ለወልደ ዳዊት ሆሳዕና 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 ለወልደ ዳዊት ሆሳዕና ለወልደ ዳዊት ሆሳዕና ለወልደ ዳዊት ሆሳዕና ለወልደ ዳዊት አይ ዝነበረና ጸንፊ አውዝ ወዲና ኣለና ጀሚርና ክሻም ንፍጽም ጽኒልኩም ስለዘዳመጽኩምና እግዚአብሔር ኣምላኽ ኣትበሩ ወጻሙ ጸሎት ጽኒል ይስማኹም ርኢቶኹም ሻርን ሳብስክራይብ ናበርኩም ብርታኹም ኣይፈለና ወሰዋለ እግዚአብሔር ወላላሊት ደንገለ ወለመስቀሉ ክብር አሜን።